ሰላም ሰላም ቤተሰበይ ደሕና ድኹም ንሕና ደሕና ኢና እግዚኣብሔር ይመስገን ሎሚ መዓንቲ ናተይ ብርህቲ መዓልቲ ኢለ ዝሓስባ እያ ተወለድኩ ኩላ መዓልቲ ኣብ ውልደተይ መዓልቲ እኳ ስለ ገዛ ክራይ ከዋግዐኩም ይደሊ ነይረ ግን ሎሚ መዓንቲ ናብ ገዛ ክራየይ ለዋጋዕኽዎ ሓንቲ ሽኮሪና ሓፍተይ ታይላትኒ 15,000 ቀፀለለ ትገብርዋ ትኽእሉ ኢኹም ዛ 15,000 ክልተ መዓልቲ ምስ ደቀስኹ 15,000 ሰላም ዶ ተተወልኩ ኳሲ 15,000 ላወልኩላ ተጋጎኹ 15,000 ብጣዕሚ ለተሓሳስበኒ ናብ ገዛ ክራይ ስለዝኾነ እግዚኣብሔር ድማ ስርሐይ ባሪኹለይ ዓይነብርኪ ይብልኒ ጥዕና ይብልኒ ለኽፍለሉ ዕድመ ጥዕና ይሃበኒ ሽኮሪናታት ግን 15,000 ገዛ ክራይ ይኸፍል ምስ በልኽዋ ዘውዝኒኣ ፔጀይ 5,000 እንድሕር በፂሑ ኸለይ ናብ ገዛ ክራይ ክሕግዘኪ እየ ኢላትኒ እያ እሞ ቤዛኹም ሓግዙኒ እዚኣ ፈለው ገበረለይ 5,000 በፂሑለይ ተኾነ ልዕሊ ብላዕሊ ካብኡ ልዕሊ ተኾይኑለ ካብኡ ልዕሊ ትሕግዘኒ ትኽእል ግን 5,000 እያ ኢላትኒ እኒኣ 5,000 ሓግዙኒ እሞ ፈለው ገበሩላ ናብ ገዛ ክራየይ ርድእ ተበለትኒ ሽኮሪናታት 15,000 ከስራሕ ለይብልኻ ድሮ መዓልቲ ኸይዱ እኒኦ ገና ኣነማ 3 መዓልቲ ምስ ሓደርኩ 27 ቀሪኒ ዝበልኩ እየ ብትክክል ስለዚ ፈለው ሼር እናገበርኩም ሓግዙና ቤተሰበይ ሰናይ ትምኒትኩም ድማ ግለፀለይ ኢለኩም ነይረ ለይረኣኹምዋ ተኾይንኩም ሰናይ ትምኒትኩም ግለፀለይ እኡ ተለኹም ብዝተረፈ ብጣዕሚ እየ ዝፈትወኩም የኽብረለይ